فتا እንዴ እጁን ፍታ ገና ነኝ አላሰልኩም የዘመድ ምቀኛው አዝራለሁ በቃ አልበሰልኩም ራሱ ሲያጋንንቱም ራሱ ያቃል አልበሰልኩም ምን ይፈልጋል አልበሰልኩም ሲል ምን ማለቱ ነው አልተቃጠልኩም ስግደት አልሰገድኩም አቋዘበል ደሰበል ስግደት አልሰገደብኝም ንስሐ አልበሰልኩም ሲል አይኔ አሁን ቆያለሁኝ አልበሰልኩም ሲል እየከሰሰን ነው ማለት ነው በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ሰላም ከመቀኝኩም ሰላም እግዚአብሔር ምስኩላትኩም ሆን በሎም ማልተኻ ሂዘልኩም መጽ ዘለኹ ከምዛ አቀድምና ክንሰማው ጸናሐና እተኸላፋለ ጸናሐ ርኹስ መንፈስ እንታ ኸብል ጸኒሁም አይበሰልኩን ክብል ጸኒሁሞ አይበሰልኩም ክብል ከሉ እንታይ ነው ማለት እዩ ዝበዛሐና እዚ ናይ መናፍስት ውግእ ዝፈለጥና ሰባት እዚ ነገር እዚ ንርዶ ኢና እንታይ ነው መባልዩ እቲ መንፈስ ሚስጥሩ ከምዘውፀ ወይ ከዓ ከምዝ ተቃልዐ ግን ከምዘይ ተዳኸመ ንምሕባሪው አይበሰልኩን ወይ ከዓ ይተቃጸልኩን ወይ ከዓ ጽቡቅ ገረስ በኢየሱስ ክርስቶስ ስም ወይ በቅዱሳን ስም ሲይ ተገረፍኩን ዝብል ዘሎ በሐጽሩ እንታይ ማለት እዩ ንኾጽሲ አይተዳለኹን ማለት እዩ ግን በኢየሱስ ክርስቶስ ስም ግን ታሆይንሎ ተታሒዙሎ ዝመንፈስ ማለት እዩ ሕጂ ኩሉ ግዜ ኸአት ዝበለጸ ነገር ካንታይ ይኾናሎ ካብ ህይወትና አብ ህይወትና ዘሎ ርኹሳ መናፍስቲ ዛር ክኾን ይኽእል ስራይ ክኾን ይኽእል ድግምት ክኾን ይኽእል ዝተፈላልየ ናይ ሰይጣን አሰራርሓ ክኾን ይኽእል ካብ አብ ህይወትና ዘሎ ደኺሞም ወይ ከዓ ጸሊኦምና ሃዋና ክወጹ ኸለይት ዝበለጽ ሕጂ ደኺሞም ክንብል ከለና እንታይ ማለት እዩ ብጾም ብስግደት ቅዱስ ቁርባን በመቀባል ንስሐ በመውሳድ እቲ መንፈሳዊ አጽዋር ዝበሃል ነገራት ጌርና ክነሳቂዮም ከለና ነቶም መናፍስት እንታይ ይኾኑ ምሳና ዘለዎም ናብራ ይስልቾ ያቆምሎ ምንታይ ትጽልልኻ ትሰግዳለኻ ትጾማለኻ ቅዱስ ቁርባን ትቀበላለኻ መቁጸሪያ ጌርካ ተቆጥቆም እንታይ ትገብሮም አለኻ ትዋጉኦም አለኻ በዚ መንገድ እንታይ ኾኑ ቶም ርኹሳ መናፍስት ይደኽሙ ማለት እዩ በዚ ጋጣሚ እግዚአብሔር ኢየሱስ ክርስቶስ ያ መጽሐፍ ቅዱስ እንታይ ዝብለና ሓደ ሰብ መጽሐፍ ቅዱስ ከም ዝነገርና ሓደ ሰብ ወዱ ሐሚሞ ናብ ሐዋርያት የምጽዎሞ ሐዋርያት ነቲ አብ ተቆልዓን ዘሐደረ ርኹስ መንፈስ ከውጽዋ ይካሉ በኢየሱስ ክርስቶስ ሙጻ መስሎ ከወጻ ይካለም ዝመንፈስ አቡ ሂዝወነ ተቆልዓና ምን መጽ ማለት ናብ ኢየሱስ ክርስቶስ አምጽዎ ንወደይስ ከሐዊው ላይ ንደቅ መዛሙርትኻ ሓቲተዮም ግን አይተኻሎምን ኢሉ እንታይ ወቃሳ ቀሪቡ ማለት እዩ ሕጂ ኣብዚ ግዜ ዝኸነስተውዕለሉ ዝግባ እዚ ሰብ ንኢየሱስ ክርስቶስ እንታይ ይወቀስ ይዘሎ ኢየሱስ ክርስቶስ ክልተ መልሲ ሓደ መልሲ ነቲ አቦ ካላይካ ንሐዋርያትካ ግሳጸ አምጽዋ ገሲጾ ነቲ አቦ እንታይ ኢሎ እዚ ዘይኮነሉ ምኽንያት እንታይ እዚ ከምዛ ዓይነት መንፈስ በዘይ ጾምን ጸሎትን አይወጽን እዩ ገለገለ መንፈስ ዝሰረተ መንፈስ ታኾናሎ ብጾምን ጸሎትን ከተዳኸሞለካ ብጾም ጸሎት ስግደት የመውጠሪያ ጽቡቅ ግብሪ ጽቡቅ ልብ ይቀረበ ሐል ዝኾነ ልብ እቲ እሲ ትክክለኛ ዝኾነ እግዚአብሔር ዝፈቶ አይነት አካይዳ ክትከለኻ ትሮክስ መንፈስ ታይኾን ይዳኸም ማለት እዩ ቀጽሉኻ ነቶም ሐዋርያትካ እንታይ ነው ሃይተሞ እዚ ነዝሩክስ መንፈስ በኢየሱስ ክርስቶስ ሙጻይልና ዘይወጻልና ምኽንያት እንታይ ስለ ዝኾነ ኢሎም ሃይተሞ ኣብዚ ጋጣም እንታይ ኢሉ ነጊሮም እምነት ስለ ዝጎደለኩም ንሐዋርያት ዝግቦም ግሳጸ እምነት ስለ ዝጎደለኩም ኢሎም ነቶም መእመናትካ በዘይ ጾምን ጸሎትን ከምዛ አይነት መንፈስ ከምዚ ወጽ ነጊሮ ማለት እዩ ማን ባዕሉ ኢየሱስ ክርስቶስ ማለት እዩ ሶ ንሕናኻ ከም መእመናት ከምዛ አይነት መናፍስታት ህይወትና ዘለው አማጨሎት ከና ዘይገለጽ መንፈስ ክህሉ ይኽእል ወይ ካ ሁሉ ግዜ ዝኡ መንፈስ ህሉ ይኾን ውጻ ተባሂሉ ዘይወጽ እንተ ኮይኑ ንምንታይ ሓደ ርኹስ መንፈስ ክወጽም ክጸንህን ኩሉ ናይ እግዚአብሔር አምላክ ቅዱስ ፈቃድ እዩ እግዚአብሔር አምላክ ዝፈቀደ ኩሉ ምሕረት ዝመጽእ ማለት እዩ ግን ንሕና ከም መእመናት ግን ታንገብራለና ከምቲ ኢየሱስ ክርስቶስ በዘይ ጾምን ጸሎትን አይወጽን ይዝበለና ንሕና ከምቲ ኢየሱስ ክርስቶስ ዝኣዘዘና ብጾም ብጸሎት ብስግደት መቁጸሪያና በመቅጥቃጥ በከምዛ አይነት በቲ መናፍስት ንዋጋሉ መንገዲ ታንገብራለና ክንዋጋአለና ማለት እዩ በዚ መንገዲ ክንዋጋ ከለና እቶም አብይወትና ዘሎ ርኹሳ መናፍስት እንታይ ይኾኑ ይዳኸሙ ማለት እዩ ሕጂ ማጨሎት ክንሕጸብ ከለና ርኹሳ መናፍስት እንታይ ይገብሩ ና ማጨሎት ከለኻ ሶም አይሹ ይኾኑ ኣብ ገዛ ኸይተርፉ ወይ ከዓ ኣብ ደገ ተርፉ ኣብ ቤተክርስቲያን ተኣተዋላኻ ሶም ኣብ ደገ ጽበዩኻ ንስኻ ማጨሎት ምስተሓጸብካ
ስኻይ ከተሕጸብ ዘላ ክሶም የለው ሕጂ ኩሉ ግዜ እንታይ ትገብር ኣለካ ነቶም ኣብ ሂወትካ ዘለዉ ዘሸግሩካ ርኩሳን መናፍስቲ ብኢየሱስ ክርስቶስ ስም ገዚትካ ምሳይ ንዑናይ ክትሎም ኣለካ ብኢየሱስ ክርስቶስ ስም ኣባይ ዘለኹም ርኩሳን መናፍስቲ ማጨሎት ክሕጸብ ከለኹ ምሳይ ሓቢርኩም ክትሕጸቡ ብኢየሱስ ክርስቶስ ስም ይእዝዘኩም ኣለኹም ኢልና ክንእዝዞም ኣለና ክንግዝቶም ኣለና ተዘይኮነ ኣብ ደገ ክጸንሕ ማጨሎት ሓጺብካ ጸኒሕካ ምስ ተመለስካ ተመሊሱ ኸያትወካ ንምንታይ ምሳኻ ኣብቲ ማጨሎት ኣቲ ክትሓዝያ ስለዘቃጽሎ ክትሓዝዩ أو حجي تي أجدات سبزة حجي انتي خبركم دلي أبانا زلو رخص منفس أبي وطنا نزلو نخك على تقالي عوخ أمتان نخوات على أنت هنقبرو لنا كنا دخمو لنا بتصوم بسكدات بسألوت كم زخزارة وتصنعخو مالتي انت زي كونا جن انت هنكونينا رخص منفس مخنيات اندا تزاربه هلاو النوتو اندا قلتا جن تأزز كتلو خلها ولا مئزاز أبيك لمنتي عيدا خمنا الله أجد أقول الله دخيمه متان بإيسوس كريستوس موت أيال كانوا هو تسألك بزخن زارب لوتس أنا حنا منفسه وأصور بمعطى لترخص منفس تهنجور لنا كنا داخم ولا مالتي نلو ما أنت زنا برت مدبي زيا من الوقت حنساب دانا وخير كله مثل شو خونس لزخل حتر نابلكو يقربوا لهمو زخون حطوا تطلقكم كم تلمود أبتي أبكم من تختار فليت خليهم نلو ما عندنا برا مدى أبزب كعلهم أبي واتكم سلامنا سالتون من يلكم إجزاء رام لهم ساهم مخون سلام كنا